ሰላም ኣብ መላእ ዓለም ዘለኹም ክቡራት ተኸታተልቲ ኣብ ዘለኹም ሰላም ጥዕና ፍቕሪ ሓጎስ ዘበለ ኩሉ ቁምና ትምነኹ ንሎሚ ምናልባት ካብቲ ሕልፍ ዝበለ ንገብሮ ዝነበርና ፍልይ ዝበለ ኢና መፂና ዘለና ማለት መልክዕ ቪድዮ ማለት እዩ ቅድሚ ሕጂ መልክዕ ቪድዮ ኣይመፀናን ነርና ሕጂ ግን ዋላ እውን ትምሃር ናይቲ ዩቲዩብ መልክዕ ቪድዮ ስለዚ እዚ ማለት እዩ ሓደ ካብቲ ብኣውድዮ ጥራሕ ምትሕልላፍ እውን ቁኑዕ ስለዘይኮኑ ብመልክዕ ዩቲዩብ ክረአ እንከሎ ማለት እዩ ንሳቶም እውን ብመልክዕ ቪድዮ ምፃእ ስለ ዝብሉኻ ምክንያቱም ሕጂ እውን ክንክተት ስለ ዘለና ካልእ ከዓ ነገረ መንገዲ እውን ንሌላ ዝኣክል ማለት እዩ ምናልባት ብዙሕ ቪድዮታት ሰሪሐ ኣለኹ ካብ ልዕሊ 100 ዝኣክል ቪድዮታት ሰሪሕና ኣለና ምናልባት ብዙሕ እኳ ሰባት ክከታተልዎ ዋላ ዘይሃለዉ ግን ደስ ኢልን ስለ ዝገብሮ ብፍሳህ ብሓጎስን ስለ ዝገብሮ ኣነ ብዙሕ ኣይብል ማለት እዩ ግን ደስ ብለካ ግን ሰባት ክሪእዎን ሰባት ሓቢርና ክንመሃር ከለና ግን ደስ ኣይስማዓካ ተወሳኺ ደስ ኣይኮነካ ማለት እዩ ስለዝኾነ እቶም ሳብስክራይብ ዝገበርኩም ብጣዕሚ እየ ዘመስግን እቶም ዘይገበርኩም ከ ክትገብሩ ከይምሕሰን ማለት እዩ ምክንያቱ ንስኻትኩም ተደኣኒ ዓይ መቲውር እንተደኣ ጌርኩምኒ ተደኣኒ ታቢዕኹምኒ ብኡ መጠን ድማ ንኻ ስለ ዝዓብን ስለ ዝዕንብብን ማለት እዩ ምናልባት ኣብ መወዳእታ ንእሽተይ ሓንቲ ከሪአኩም እየ ኣብዚ ምናልባት እቶም ዘይትፈልጡ ብዛዕባ ቋንቋ ጀርመን ቋንቋ ህፃናት ማለት ቋንቋ ትግርኛ ንህፃናት ምስ ባህሊ ምትእስሳር ዘለዎ ማለት እዩ ብዛዕባ ኮምፒተር መሰረታዊ ብዛዕባ ኢንቨስቲርን ብዛዕባ ኣብ ገንዘብ ዘለና ኣጠቃምታ ኣረኣያን ማለት እዩ ኣብኡ ከዓ ምናልባት ናእሽቱ ዝበል ናይ ባዕልና ክንገብሮ ንኽእል ማለት እዩ ንኣብነት ከምዚ ናይ ኤዲትን ናእሽቱ ክኾን ንኽእል ናይ ፎቶሾፕ ክኾን ንኽእል ናእሽቱ ነገራት ፖስተር ክሰርሕ ቀሊል ነገር እዩ ከቢድ ነገር ኣይኮነ ባዕልና ክንገብሮ ንኽእልና ግን ኣሽሓት ንኸፍል ማለት ስለምንታይ ንሕና ክንገብሮ ዋላ ትኬት ንምቑራፅ ቀላል ነገር እያ ግን ከዓ ሰባት ግብሩና ንብል ስለምንታይ ተባሂሉ ከዓ ዝኾነ ሰብ ክገብሮ ይኽእል እዩ ማለት እዩ ግን ናብ ቤት ፅሕፈት ከትካ ክትገብር ከለኻ ብኦንላይን ትገብሮ ንኽእል ሓንቲ ፍልል የብን ማለት እዩ ግን ንሳቶም ዝያዳ የኽፍሉካ ማለት እዩ ባዕልካ ተኣጌርካ ግን ውዕል ትኸፍል ማለት እዩ ነዚታት ዝኣክል ከዓ ሓቢርና ክንዓቢና ሓቢርና ክንማድና ማለት እዩ ተጊመን ሰላም ምቅልጣል ማለት እዩ ኣብ መወዳእታ ግን ምናልባት ሓንቲ ንእሽተይ ነገር ከሪአኩም እዚ ትሪእዎ ኣለኹም እዚ ክመሃረሉ ከለኹ ዝወዳእ ኮቸር ኮል ኩሉ ብምሉእ ማለት እዩ ምናልባት ዜና ብያ ዘለዋ ጥራሕ ተወዳእ ዘለዋ ፀለምቲ ካልእ እውን ኩሉ ፅንጭቕ ማለት እዩ ተዝሓጉዘና ሳብስክራይብ ግበሩ ናቱ ሓቢርና ንምሃር ሓቢርና ድማ ንዕበ ብሰረፈ ግን ክቡራት ተኸታተልቲ ኣብ ዘለኹም ሰላምን ጥዕናን ይምነ ቆፃል ቃል ተስፋ መፅኩም ብሩህ ቅዳን ስምዒት ይግበረልና